ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ንዛንታ ብድሆ ተጋዳሊት ሉላ ዝትርኽ ኣብ ሰነዳት ህዝባዊ ግንባር ምርኩስ ብምግባር ዘቕረብናልኩም ክልተ ክፋላት ዛንታ፣ ሎሚ በዚ ሳልሳይን ናይ መወዳእታን ክፋላ መዛዘሚ ክንገብረላ ኢና። ኣብ ዝሓለፈ ካልኣይ ክፋል ዛንታ ናይ ተጋዳሊት ሉላ፣ እታ ምስ ሉላ ዝተራኸበት ሓንቲ ካብ መጋቦ ወተሃደራት ደርግ ዝኾነት መንእሰይ፣ ህይወታ ብጽምኢ ማይን ህሮርማ ጸሓይን ከም ዝሓለፈ፣ ሉላ ድማ ኣብ መወዳእታ ኣብ ኣፋፌት መስዋእቲ ከም ዝበጽሐትን ዘዘንትዩ ዝነበረ። ተጋዳሊት ሉላኸ ትንፋሳ ልክዕ ከምታ መጋቢት ትሓልፍ ዶ ትኸውን ትድሕን? መልሱ ኣብዚ ሳልሳይን ናይ መወዳእታን ክፋል ናይዚ ትሕዝቶና ቀሪብናልኩም ኣለና። ክትከታተሉና ብኽብሪ ንዕድመኩም። ናጽነት በርሀ ድማ ከተቕርበልና እያ። ሰናይ ምክትታል። ነብርሃም ተወልደ በይነይ ሓድግናቱ፣ ዘርኢ በርሀ ጻዕዳ ሓንጋረያታቱ፣ ተኽሉ ወዲ ፈንቅል መምህር ንብጸቱ፣ ውላድ ሂላል ፋርስ ክራር ዓወቱ፣ ወልዳይ ፍሉጥ እዩ እንዳይ ኣይትሕተቱ፣ ጓል ታሪኸ ኣነ ታሪኽ መልከቱ። ኣብ መፈንጠራ ሳህለ ሰሃራ። ብቢንያም ሃይለ። ሉላ ነጸላኣ ኣብ ልዕሊ ርእሲ እታ ግዳይ ገተረቶ። ብጫፉ እናንበድበደት እውን ንፋስ ከም ትረክብ ገበረታ። ነዊሕ ከይጸንሐት ግን ንባዕላ እውን ትኽስ ጠለማ። ንጥሜትን ጽምእን ሃሩር ተደሪብዎ ከይኣክል ምድቃሳ ኸኣ ግዜኻ ዘባኽንን ንዝያዳ ምኽርዛዝ ዝዕድምን ነበረ። እዚ ስክፍታ እዚ ኣብ ርእሲ ሉላ ተቐሚጡ ብምንባሩ ንዝጸቐጣ ሓይሊ ፈንጺጋ ተንስአት። ከሎ ገና ነብሳ እዩ ነጊርዋ። ብሃወኽ ኣብ ርእሲ እታ መጋቢት ዝነበረት ነጸላ ምስ ቀልዓቶ ኸኣ ነብሳ ተሸምቀቐ። መጓዕዝታ ኣፋ ተራሕዩ፣ ዓይና ብፍርቂ ተኸፊቱ፣ ገጻ ጎድጊዱን ዓጢሩን፣ ርእሳ ኣንቃዕሪራ ጸንሓታ። ንኸተረጋግጽ ግንባራን ኣፍ ልባን ምስ ዳህሰሰታ ዝሕልሕል በላ። ህርመት ልባ እውን ስርሑ ኣቋሪጹ። እቲ መሰንበድ በረኻ ሓደ በለለይ በለ። ንመሓውራ ኣመዓራርያ ምሉእ ብምሉእ በቲ ነጸላ ከደነታ። ሕልናኣ ንኸተቕስን እውን ወሰን ወሰኑ ብሑጻ ጸቐጠቶ ጽሙው ቀብሪ። ጾራ ተራጊፉላ ተበገሰት። ግና ብኸምቲ ኣሳጉማኣ እቲ ገና መወዳእትኡ ዘይምዕዶ ጎላጉል ክስገር ድዩ? ንባዕላ እውን ህይወታ ዘይትድሕነሉ ከንቱ ጉዕዞ ኮይኑ ተሰምዓ። በረኻታት ሱዳን ክኸውን ኣለዎ እምበር ኣብ ሃገርናስ ዘይውዳእ ጎላጉል የለን። በለት ሉላ ምስ ነብሳ። ኣብ ህይወታ ከም ሑጻ ጌራ ዝጸላኣቶ ኣይነበረን። እዚ እቲ ባዲላ ዝመስል እግሪ ገመል እምበር ሰብ ክኸደሉ ኣይተፈጥረን። ኢላ እውን ኣማረረት። ኣብ ዕርዲ ተከል ከላ ትምባኾ ዝቑሕሙ ብጾታ ከንፈሮም ጀል ኣቢሎምን ናብቲ ጎላጉል እናማዕደውን፣ ኣንታ እዚሲ ድሁል መሬት? ነቲ ባሕሪ ኢልና እምበር ወላ ብትምባኾ ምሸጥናዮ። እናበሉ ክጫረቑ ትዝ በላ። ርእሳ እናነቕነቐት፣ ካብ ባዶ ኣይተበገሱን ድማ በለት። ገረብ የብሉ፣ ማይ የብሉ፣ ተካል ሕጹእ። ብዘይካ ንመስርሒ ገዛ እንታይ ከማዕድን ክህልዎ ኢሉ? ኢላ ብዓቕሊ ጽበት ጠመተቶ። እታ መርከብ ምድረ በዳ ሳሕለ ሰሃራ ነቲ ህሮርማ ጸሓይ ከዝሕለላ ዝኽእል ረሃጽ እናወሓዳ ስለ ዝኸደ ብዳህሪ ተሳቐየት። ኣብ ዝኾነ ደቂቕ ነብሰ ስጋኣ ቃልቃል ዝብል ኮይኑ እውን ተሰምዓ። ብጎኒ ሽዳኣ ዝኣቱ ዝነበረ ሑጻ ንኸብዲ እግራ ስለ ዘቑሰሎ ዕንኪኪ እናበለት ከደት። ረቃቒቶ ሰለፋ እውን ብኽቱር ምፍሕፋሕ ስለ ዝነደረ ጸጋማይ እግራ ግትር ኣቢላ እያ ትስጉም ዝነበረት። ሻቡ፣ "ሉላየ፣ ብኸምዚ ሳጉማስ እያ ክትወጺ?" ኢላ ንነብሳ ነዓቐታ። ጸሓይ ንምዕራባ ተገምገመት። ጸኒሓ እውን ጠለቐት። ባናኣ ግን ንዝወደቐትሉ ሰማይ ብርቱኳናዊ ሕብሪ ኣልቢስዎ ነበረ። ብዙሕ ከይከደት ከተዕርፍን ኣብ ዝተቐመጠቶ ረፋዕ ክትብልን ጀመረት። ኢዳ ግን ኣይሃበትን። ምሉእ ለይቲ ክትከይድ ወሰነት። ንጽባሒቱ ንግሆ ሰብ ክትረክብ ድያ ወይስ እቲ ሰጣሕ ጎልጎሊ ተኸዲሙ ክጸንሓ ትፈልጦ ኣይነበራን። ሉላ ካብቲ ዘሰቅቕ ትርኢት ኣሰዋውኣ ደቂ ሓይላ ብሃንደበት ዘበነ ንእስነታ ናብ ዘሕለፈትሉ ኣስመራ ሰገረት። ንግሆ ብወተሃደራት ተደርብዩ ዝረኣየቶ ሬሳ ምስቲ ሮዛ ክዳኑ ቅጅል በላ። ገዛውቶም ጥቓ ስታድዮም ኣስመራ ነበረ። እቲ ብጥቓ ገዛውቶም ዝሓልፍ ማይ በላ ወተሃደራት ኢትዮጵያ ንዝቐተልዎም ዜጋታት ክድርብሉ ተዘከራ። ጸኒሓ ወለዳን ኣሕዋታን በብሓደ ብቕድሚ ዓይና ሓለፉ። ዝተወልደትሉ 1963 ምንባሩ ብምዝካር ድሮ 21 ዓመት ከም ዝገበረት ፈለጠት። ብሓሳብ 10 ዓመት ንድሕሪት ተመልሰት። ኣብቲ ግዜ ወላዲኦም ኣቶ ተስፋማርያም ስብሃቱ ብስራሕ መንግስቲ ናብ ኢትዮጵያ ስለ ዝተቐየሩ ደቁ ሒዙ ኸደ። ሉላ ንቋንቋ ኣምሓርኛ ዝያዳ ቋንቋ ኣዲኣ መለኸቶ። ኣብ ሜዳ መበገሲ ናይቲ ኣምሓረይቲ ዝብል ሳጓ እቲ ገና ዘይተጋደፋ ላህጅኡ ነበረ። ኣብ ሓምለ 1977 ናብ ቃልሲ ክትስለፍ እንከላ እውን ትዝ በላ። ድሕሪ ታዕሊም ኣብ ሕክምና ፍልፍል እያ ተመዲባ። ኣብ ዓንበርበብ ብግርማ ኣስመሮም እናተኣልዩ ንሕክምና ወኪላ ኣብ ጉያን ኩዕሶ እግርን ዝተጻወተትሉ፣ ሻድሻይ ወራር ናብ ብርጌድ 23 ዘኸተተትሉ ብድኹም ፍሽኽታ ኣሰንያ ዘከረቶ። መወዳእትኡ ምስ ዳሕረዎት ደቂ ጋንታኣ በዓል መድሃኔ ቀጢን ቀላይ፣ ወዲ ሓሸላ፣ ጀሚል ሓሰን፣ ጓል ጎይታናን ሓባሪትን ዝተጫረቐቶን ዝተደጓደጎቶን ናፈቐት። ካብዚ መጻወድያ እዚ ወጺኣ ኣብ ሕቑፊ ኣፍቃሪኣ እያሱ ኣሰፋው ወዲ መነባብሮ እንተኣትያ፣ ብድሕሪኡ ንፈጣሪኣ እንታይ ዘይሃብካኒ ክትብሎ ኩሉ ተራእያ። እያሱ ብጻይነቱ ጭርቃኑ እታ ከባብ ርእሱ ኣድኒኑ ኪርኪር ክብል እንከሎ ቅጅል በላ። ካብ ምሒር ባህጊ ኣዒንታ ክነጥራ ደለያ። ተዕርፍ እሞ ትኻስ ከዘንግዓ እናደለየ በእዳዋ ተደጊፋ ብምትንሳእ ጉዕዞኣ ቀጸለት። ፍርሒ ሞት ምስ ተጻዕና ንባይታ ከይተደገፈት ብሰንከልከል ተሲኣ መረሸት ምሉእ ለይቲ። ድሕሪ ፍርቂ ለይቲ ግን ኣብ ሑጻ ዝሰጠማ እገራ ንምልዓል ሓይሊ ወሓዳ። ክኸይድ ኣለኒ ዝብል ሕልና ጥራይ ከኣ ንበይኑ ጠልጠል በለ። ውግኣት ብጎድና ሽቕ ከብላ ስለ ዝጀመረ ንእሽተይ ደንደስ ረኺባ ብርካ ረኽመሸት። ንዓኣ ተጸጊዓ ኩሹኽ ማለት ፎጣ ዘርጊሓ ተኸድነት። ኣራዊት መሮር ከይጻወቱላ እኳ እንተሰግአት፣ ንትኻሳ ክትቆጻጸሮ ግን ኣይከኣለትን። ዘይዕዉት መጥቃዕቲ ሰሜናዊ ምብራቕ ሳሕል ሳልሳይ ለይቱ ኣሕሊፉ ሳልሳይ መዓልቱ ኣቑጸረ። ብምብራቓዊ ሸነኽ ሰማይ ዝለሓኾ ብርሃን ኣብቲ ጎላጉል ወዲቑ ንጸላም እናወሓጦ ኸደ። እታ ኣብ እግሪ ንእሽተይ ደንደስ ርእሳ ምስ ብርካ ኣላጊባ ደቂሳ ዝነበረት ተጋዳሊት ግን ክቱር ድኻም ጸቒጥዋ ገና ኣይተበራበረትን። እቲ ኣሻኽ ንፋስ ወጋሕታ እናቐራጠመ ግን ኣሻቡ ኣበራበራ። ከባቢኣ ብባዕዛዝን ድኹምን ጠመታኣ ተዓዘበቶ። እቲ ዝረኣየቶ ኣዒንታ ንትምኒታ ስኢለን ዘቕረባላ ከይከውን ደጋጊማ ሓሰየተን። እቲ ብርሑቕ ዘማዕደወቶ ጎቦ ኸኣ ብቕጽበት ንተስፋ ምንባራ ኣሐየሎ። ኣተሳስኣኣ ሓይሊ ከም ዝደለበት ኣመተ። ነጸላኣ ነጊፋ ንቕድሚት ሰጎመት። ድፍእ ድፍእ ኢላ እናኸደት ኣዒንታ ካብቲ ጎቦ ኣይተኣልያን። ከይስወራ ዝሰግአት ክትመስል ክቐርበላ ተሃንጠየት። ኣብቲ ከባቢ ሰብ ወይ ማይ ክትረክብ ተተስፍያ ነቲ ጎቦ ብዙሕ ኣዕለለቶን ሕቶታት ኣዝነበትሉን። እቲ ትንፋስ ዘምሉቕ መሬት ግን ንተስፋኣ ተፈታተኖ። ነቲ ጉዕዞ ምስ ኣፋረቐቶ ኣካላታ ረቂቕ ምንቅጥቃጥ ገበረ። ማንቲለ ከም ዘይትጓዳእ ስለ ዝገምገማኣ ክሳብ ትቐርበን ተጸበያኣ። ኣእዳወን ሓፍ ኣቢለን በቲ ኩሩዕ ኣጠማምተአን ኣጆኺ ቀሪብኪ ኢኺ ዝብላኣ ዝነበራ ኮይኑ ተሰምዓ። ሃህ ምስ በለት መልሓሳ ምስቲ ንሓጋይ ይላገብ። ኣብ ጎና ሸቕ ዘበለታ ውግኣት ከተዕግስ ኩሹኻ ኣብቲ ተጠልቂዑ ዝነበረ ከብዳ ኣሰረቶ። ሕጉብ ኣበሃህላኣን ትርኢታን እትልሎ ሓዘንተኛ ምሰላ። ኣእጋራ ንሓድሕዱ ክሕለኽ ምስ ጀመረ፣ መንጸሮር ከም ዝሓዞ ሰብ ሰንከልከል ኢላ ኣብ ቅድሚ ሓደ ገረብ ወደቐት። ርእሳ ክትስከሞ ኣይከኣለትን። ብሕቖኣ ተጋደመት። ንሰማይ ቀው ኢላ ምስ ጠመተት ከኣ፣ "ኦ ፈጣሪ፣ ነብሰይ ተቐበላ" ትብል ዝነበረት መሰለት። ነቲ ትዕቢተኛ ዝበለቶ ጎቦ ብቕጽበት ጠመተቶ። ኣብ ከምቲ ዝበለ ኩነታት፣ ወተሃደራት ጸላኢ ህይወቶም ንኸድሕኑ ዝወሰድዎ ዝነበሩ ስጉምቲ ተዘከራ። ዘይትፍትንዮ ዝብል ሓሳብ ከኣ ደፋፍኣ። ሽዑ ኣጻብዕታ ብጻዕሪ መላጉም እናፈትሓ ረድረድ በላ። ስሪኣ ኣውሪዳ ኸኣ ኢዳ ኣሕለፈት። ድሕሪ ብዙሕ ዒሕታ ሒደት ሽንቲ ማይ ኣዕቆረት። ናብ መልሓሳ ኣተንክፍ ምስ ኣበለቶ ግን ገጻ ጨምደደት። ግስም ኣቢላ ከይትሰትዮ ካብ ጎረሮኣ ዝሓልፍ ኣይነበረን። ኣብ መወዳእታ ተጸይና ደፍኣቶ። ካብቲ ሽላን ዝመስል ተኽሊ ሸምጢጣ ሓየኸት። ብሓይሊ ክትውሕጦ እውን ፈተነት። ኣብ ጎረሮኣ ተላሒጉ ግን ሰርነቓ። መዓንጣኣ ተሳሒጉ ክሳብ ትነብዕ ስዒላ ኣውጽኣቶ። ሽዑ ብድኹም ድምጺ፣ "ኣይድሕንን እየ። ኣንታ ፈጣሪ፣ እንታይ ገይረካ እየ ቀልጢፍካ ዘይትእክበኒ?" በለት ሕንቕንቕታ ብዘሰነዮ ቃና። "ተሳቒኺ ካብ ትሞቲ ግዳ ተሓኒቕኪ ዘይትካረጂ?" ዝብል ስምዒት ሃንደበት ዓፈና። ነቲ ተጋዳላይ ተሓኒቑ ክመውት ሓጢኣት ኮይኑ ዝተሰምዖ ሕልናኣ ዝሓለፈቶ ስቓይ ዘኪራ ከተእምኖ ጸዓረት። ንኩሹኻ ዓይኒ መሸንቆቓ እናገበረትሉ እንከላ፣ ብጾታ ዝተንጠልጠለ ሬሳኣ ምስ ረኣዩ ዝኾንዎ ተራእያ። "ዝረኸብክዎ ጸገም ባዕለይ እኮ እየ ዝፈልጦ፣ ባዕለይ ጥራይ እየ ዝፈልጦ" ኢላ ንነብሳ እናመጎተት ነቲ ጉንዲ ተደጊፋ ተንስአት። ኣንቃዕሪራ ነቲ ጨናፍር ጠመተቶ፣ ኣይተርክቦን ነበረት። ነዲራ ነቲ ጉንዲ ጠፍ ኣበለቶ። ቅድሚ ረፈጥ ምባላ ግን ነቲ ጎቦ ክትረግሞ ክሳዳ ኣቕንዐት። "እውይ ኣጣል!" ኢላ ንነብሳ ከተበስራ እንከላ፣ ሓይላ ናብ ንቡር ዝተመልሰ መሰለ። ኣእጋራ ረድረድ እናበለ ከም ስኹር ናብዝን ናብትን እናረገጸት ተበገሰት። ትወድቕ፣ መብረ ክኾና ብኣካይዳ ህበይ ትስጉም፣ እንደገና ትትንስእ። ገና ብማዕዶ እንከላ፣ ክልቲኤን ኣእዳዋ ከም ባንዴራ ኣወዛወዘተን። ነቶም ክልተ ጓሶት ምስ ቀረበቶም ግን ኣብራኻ ጠለማ። ብኽልተ ኣእጋራ ንኽትቀውም ዘኽእላ ሓይሊ ተሓንኮኸ። "ማንጁስ! ማንጁስ! ኣታ ማንጁስ!" መዓንጣኣ ክሳብ ዝሰሓግ ተዳህየት። እቶም ጓሶት እናንፈሓኾት ክትቀርቦም ምስ ረኣይዋ ሰንቢዶም ሃደሙ። ኣእዳዋ ኣእኪልና ኢና ክሳብ ዝብልኣ ኣወዛወዘተን። እንደገና ናብኣቶም ኣንፈሓኾት። እቶም ቆልዑ ነግ ፈረግ እናበሉ ቀረብዋ። "እግል ኣቦኩም ኣስእሉለይ፣ ነቦኹም ንገሩለይ።" ትካቦ ከም ዝጽበ ለማናይ ኣእዳዋ ዘርጊሓ ኣቦታቶም ክጽውዕላ ነገረቶም። ብድሕሪዚ ሕቖኣ እውን ስለ ዝጠለማ ተጋዲማ ሰማያ ሰማያት ጥራይ ጠመተት። ብንኣሽቱ ቅራፋት ተለቓቒቡ ዝተሰርሐ ክመስል ከናፍራ ተጨዲዱ ንኣፋ ክኸድን ኣይከኣለን። እቶም መዓንጣ ዘይቆጸሩ ቆልዑ ንሓድሕዶም "ጅንድታ ተጋዳሊት እያ" ተበሃሃሉ። እቲ ሓደ ምስ ኣጣሉን ምስ ሉላን ተሪፉ፣ እቲ ካልኣዩ ክልተ ሰባት ሒዙ ደበኽ በለ። ኣቦይ መሓመድ መንነታ ኣይጠፍኦምን። ኣብ ኢዳን ኣፋን ተላሒጉ ንዝነበረ ቆጽሊ ርእዩ ብስንባደ፣ "ወይ ኣና ወለቼ፣ ወይ ጓለይ" ድማ በለ። ካብታ ተኾልኪልዋ ዝነበረ ሓርቢ ቁሩብ ማይ ምስ ኣስተያ፣ ትንፋሳ ካብ ኣፍ ሞት ክትምለስ ደለየት። ኣብ ነጸላ ሰቒሎም ብሳምቦ ሳምቦ ወሰድዋ። ዓዲ ምስ ኣተዉ፣ ካብቲ እኩብ ኣግነት ፍልይ ኣቢሎም ኣብ ትሕቲ ገረብ ዓዳይ ኣደቀስዋ። ኣብ ርእሳን ደረታን ማይ ምስ ከዓዉላ፣ ንሰማይ ኣፍጢጡ ዝጥምት ዝነበረ ኣዒንታ ሰምሰም ኣበለቶ። ማይ ንኸስትይዋ ኸኣ ሓተተቶም። ላእ፣ ማይ በይኑ ሰኒ ኢኮን። ማይ በይኑ ጽቡቕ ኣይኮነን፣ በላ ኣቦይ መሓመድ። ኣብ ክንድኡ ዝተበጽበጸ ማይ ሽኮር ቀረበላ። ሉላ ነቲ ማይ ሽኮር ጋእጋእ ምስ ኣበለቶ፣ ሃለዋታ ኣጥፍአት። ድሕሪ ገለ ሰዓታት ምስ ተበራበረት፣ ንነብሳ ኣብ መንጎ ክልተ ብርህራሄ ዝጠመታ ኣንስቲ ረኸበታ። ኣልሓምዱሊላህ፣ ሞት ከዓልኪ ይኹን፣ ረቢ ቱልኣፍ ገረይኪ፣ በላኣ ኣእጋራ ክደራርዛኣ ጸኒሐን። ዝተጀፍዐ ቆጽሊ መድሃኒት ኢለን ንኽትሰትዮ ኣተባብዓኣ። ሉላ ከም ሓኪም መጠን ከም ዘይጠቕማ ትፈልጥ ነበረት። እምቢታ ስለ ዘሰከፋ ግን ሰተየቶ። እቲ ዝሰተየቶ ኣብ ከስዓ ኣይቆመን። ካላስ፣ ሓቁ ኣፍ ገሬካ ሓየኪ። በቃ፣ እንተ ውጺእኪ ሓዊኺ ኢለን ንመውጽኢ ደገ ዝኸውን ጉድጓድ ፈሓራላ። ብቕጽበት ዝተሰነየ ውጽኣት ስለ ዘድከማ፣ እንደገና ሃለዋት ኣጥፍአት። ድሕሪ ቁሩብ ሰዓታት ዋዕዋዕታ ሰባት ኣሰንቢድዋ ተበራበረት። ገጻ ሸልሒጡ ነበረ። ገለ ተጋደልቲ ናብቲ ዘጽለለትሉ ገረብ ምስ ተቐልቀሉ ኣይኣመነትን። ብኽንክን ትሕዞ ዝነበረት ጸጉራ ንጽይ ዝወዓልዋ ክትመስል ወንጨርጨር ኢሉ ጸንሖም። ደቂ ሓይላ መልእኽቲ በጺሕዎም እዮም ደበኽ ዝበሉ። ብባሬላ ከልዕልዋ እንከለዉ፣ እቲ ኣብ ቅልስን ምድጉዳግን ዝፈልጥዎ ሚዛና ኣይጸንሖምን። ንጎቦታት ሰሜናዊ ምብራቕ ሳሕል ጀሪካን ማይን ስንቅን ሒዛ ክትወጾን ክትወርዶን እንከላ ተማርሮ ነበረት። ሽዑ ግን ብኽምስታ ጠመተቶ። እቶም ዝተሰከምዋ ተጋደልቲ እናተጨራረቑ ንሉላ ከስሕቕዋ ፈተኑ። ንሳ ግን ካብ ገጾም ሕቡእ ናይ ምሕርቃም ስምዒት ኣንበበት። ኣብ ልቢ ነፍሲ ወከፎም ከኣ፣ "እዛ መጥቃዕቲ እዚኣ ቀልጢፋ ክትድገም ኣለዋ" ዝብል ናይ ሕነ ምፍዳይ ስምዒት ሓደረ። ድሕሪ እቲ ከቢድ መስዋእቲ ዝሓተተ ኲናት ኣብ ዝተገብረ ኣኼባ፣ ነፍሲ ወከፍ ተጋዳላይ፣ "ደምና ከይነቐጸ እንከሎ መጥቃዕቲ ክድገም ኣለዎ፣ ዝወደቑ ብጾትና ከነቕስን ኣለና" ዝብል ስምዒት ሓደሮ። ኮሚሽነር ብርጌድ ወዲ ልብሱ፣ "ታንክታትና ኣፍንጨን ምስ ኣፍንጫ ታንክታት ጸላኢ ክሳብ ዝጋጨዋ ክኣትዋ እየን" በለ። ኣብ ውሽጢ ሓደ ወርሒ ዳግማይ መጥቃዕቲ ክፍኖ ተመደበ። ብርጌድ 23 ካብ ወጀባ ምስ ተበገሰት፣ ሓንቲ ኣባሎም ኣእዳዋ ብኽሹኽ ተኣሲራ ሰብ ተፈልየላ። "ስምዒ እስከ፣ እዚ ውግእ ናይ መወዳእታ ዶ ኢሎምኺ እዮም? ወሸለ ተዋጊእኺ? የግዳስ ካብ ሕክምና ብርጌድ ሕጂ ኢኺ መጺእኺ። ጽናሕ ትበሃል ትጸንሕ፣ ተበገስ ትበሃል ትብገስ፣ ወተሃደራዊ ትእዛዝ እዩ" ኢሉ ኣትሪሩ መዓዳ ወዲ በቃ ዝተባህለ ውጉእ። ዘረብኡ በቲ ሓደ እዝና ኣትዩ በቲ ካልእ ወጸ። ንሱ እልይ ምስ በለላ ኣሻቡ ኣምለጠት። ዝተኣስረ ኢዳ ኣብ መንገዲ ሰምለሚና ኣፍትሓቶ። "ደሓር እንተደልዮም ይቕጽዑኒ፣ ንምንታይ ግን የትርፉኒ? ዝሓዊ ቁስሊ ዝውሰድ መድሃኒት የብለይን" ኢላ በይና ኣጉረምረመት። ኣዒንታ ብምስሊ ስውኣት፣ ኣእምሮኣ ብተዘክሮታቶም ተጸሚዱ ትረግጾ ኣየስተውዓለትን። መምህር ወረደ፣ ረቕያ መሓመድ፣ ኣስመረት ኣሞይ ናይቲ ሓይሊ ስውኣት ሓካይም ነበሩ። ኣሞይ ሕያወይቲ ጎስጓሲትን ዓባይ መምህርን እያ ዝነበረት። ተጋደልቲ ደቂ ኣንስትዮ ንኽምዕብላ ኣበርቲዓ እትጽዕር፣ ተራ ይኹን ሓላፊ እንተተጋግዩ ዘይተናሕሲ፣ ኣብ ውትህድርና ኸኣ ሓያል። ውሽጣዊ ሕማም ስለ ዝነበራ ክትተርፍ ተነጊርዋ፣ ተለሚና እውን ካብ እግርኹም ኣይተርፍን ኢላ ኣቕበጸት። ሓኪም ረቐ መሓመድ ጓል መሓመድ ካብ እንዳ 17 እንዳ ሓራሳት ቀቅድሚ እቲ ናብ ውግእ ምብጋሶም መጸት። ንሳ እውን ካብ እግርኹም ረቢ ንየትርፈኒ ኢላ ኣቕበጸት። ሓጻር ቀያሕ ለማሽ ጸጉሪ ርእሳ ትርሓስ ሃይለ እታ ሓይሊ ኣለዋኒ ካብ እትብለን ደቂ ኣንስትዮ ነበረት። ንሳ እውን ሎምስ ዝሓልፋ ኣይመስለንን ሕነ ግን ክፈዲ ኣለኒ ኢላ ተበገሰት። ሉላ ንኻልኣይ ግዜ ኣምሊጣ ምስ ኣርከበቶም፣ ደቂ ሓይላ ብምግራም፣ "ኣቲ ቆልዓ ዝሓሰበልኪ ኣሎ ድዩ?" ገንሕዋ። ትእዛዝ ብምጥሓሳ እውን እንደገና ተኣስረት። ኣብ ጉዕዞ ብምንባሮም ድማ ብእስርታ ከም ትስዕቦም ገበሩ። ኣብቲ ዝፈሸለ መጥቃዕቲ ካብ ኣስታት 120 ደቂ ሓይላ 17 ጥራይ ዝወጽሉ ውግእ ተራእያ። እቲ ዘስካሕክሓ፣ ዘይትርስዖ ጨካን ውግእን ድሕሪኡ ዘጋጠማን። ናብ መስመር ውግእ ክኣትዉ እንከለዉ ግን ማእሰርታ ተፈትሓላ። መጋቢት 19 1984 ሶኒ መዓልቲ ነበረ። ግንባር ሰሜናዊ ምብራቕ ሳሕል ብምሉኡ ብጽዑቕ ደበናን ግበን ተሸፈነ። ሰራዊት ደርግ በራስ ኣብ ዝተባህለ ቦታ ንባህላዊ መደባት ይዳሎ ነበረ። ተጋደልቲ ልክዕ ሰዓት 12:30 ቀትሪ ከካብ መዛግቦም እናተወርወሩ በርቃዊ መጥቃዕቲ ፈነዉ። ብርጌድ 23 እውን በቲ ኣብ ፍሹል መጥቃዕቲ 22 ለካቲት ዝኣተወትሉ ኣንፈት ንዝጸንሐ ሓይሊ ጸላኢ እናቐፍቀፈት ኣውገት በጽሐት። ቦጦሎኒ 1 ክሳብ ኣውገት ትበጽሕ ተጠባባቒት ኣሃዱ ነበረት። ኩሉቲ ካብ የማናይ፣ ጸጋማይን ማእከላይን ሸነኻት ናይቲ ግንባር ዝተቐፍቀፈ ሰራዊት ጸላኢ ምስ ኣጽዋሩ ኣብ ኣውገት ተኣከበ። ኣብታ ኣብ ጻሕ ዝበለ ጎላጉል ዝነበረት ቀንዲ መዓስከር ጸላኢ፣ ልክዕ ሰዓት 11:20 ናይ ለይቲ መጥቃዕቲ ተጀመረ። ሰራዊት ጸላኢ ንሞቱን ሕየቱን ኩሉ ዓቕሙ ተጠቕመ። ቦጦሎኒ 3 ነታ ኣብ ቀዳማይ መጥቃዕቲ ዝኣበየቶ ከውሒ፣ መራሒት መስርዕ ትርሓስ ጓል መምህር ቦምባ ደርብያ ክትወጻ ኣይተቐደመትን። ሰራዊት ደርግ ብጠያይቲ ምስ ተገርፈ፣ ኩሉ ኩርባታት ኣውገት በብሓደ ኣብ ትሕቲ ምቁጽጻር ተጋደልቲ ኣተወ። ሰራዊት ኢትዮጵያ ዳግማይ ተወዳዲቡ ጸረ መጥቃዕቲ ፈነወ። ተጠባባቒት ዝነበረት ቦጦሎኒ 1 ብኹሊቱ ኣተወቶሞ ዝርግርግ በለ። ኣብኡ ኦፕሬተር ተስፋኣለም ወዲ ሸሪጣ ንታንኪ ብቦምባ ኢድን ካላሽንን ገጠማ። ንሳ ክትረግጾ፣ ንሱ ብላዕሊ ቦምባ ከእቱ ሸኾርተት በሉ። መድፋዓጂ ኣርፒጂ ጀሚል ሓሰን፣ "ኣብዚ ጎልጎል እዚ ኣርፒጂ እምበር ብሬን ኣየድልን እዩ" እዩ ዝብል ዝነበረ። ንሓያሎ ኣባላት ጋንትኡ ቦምባ ኣርፒጂ ብምዕዳል ብኣርፒጂ ጥራይ ተዋግአ። ንግሆ ሰራዊት ደርግ ኣሽሓት ሬሳታቱ ዛሕዚሑ እግሪ ኣውጽእኒ ናብ ክራይ ሃደመ። ውግእ ምስ ተዛዘመ፣ ሉላ ዝተወግአ ሕልናኣ ተፈወሰ። ናብ ኩጀታት ኣውገት ደይባ ኸኣ መስገደል ንዝረኣየትሉ ጎልጎል ብጽሞና ተዓዘበቶ። ረሽራሽ ዝዓጠቓ ታንክታት ከጓይዮኦም፣ ገሊኦም ብሕማቕ ኣተሃራርማ ኣካላቶም ተሰሊዑ ክወድቁ፣ ገለ ካብ ገጽ ጸላኢ ምርኣይ እናበሉ ቦምቦኦም ፈቲሖም ርእሰ መስዋእቲ ክፍጽሙ፣ ኩሉ ሽዑ ንሽዑ ኣብ ኣእምሮኣ ዘንበየ። ኣብቲ ግዜ እቲ ኮሚሽነር ጋንታ ሽዕብ ከብዱ ተሃሪሙ እኳ እንተነበረ፣ ሃለዋቱ ግን ኣየጥፍአን። ከም ምውጻእካ ምስ ኮነ ሰበይቱ ይርጋኣለም ረኸበቶ። ከብዲ ብዝበልዕ ኣጠማምታ ተጠማመቱ። ብዘይካ ተሰናቢታቶ ምኻድ ግን እትገብሮ ነገር ኣይነበራን። ካብቶም 22 ኣባላት ጋንታ፣ መራሕ ጋንታ በርሀ ተስፋሚካኤል ራብዓይ ርእሱ ጥራይ እዩ ወጺኡ። ጽገ መሓሪ ተወጊኣ፣ ተማልኡኒ እናበለት ትድህን ነበረት። ንባዕሎም መዋጽኦኦም ስለ ዘይፈለጡ ክገብርዎ ዝኽእሉ ኣይነበሮምን። ጽገ መሓሪ ድሕሪ ምምራኻ ጸላኢ ክሓባብላ ፈተነ። እንተኾነ፣ ነቶም ኣብ ልዕሊ ብጾታ ኣረሜናዊ ቅትለት ክፍጽሙ ዝረኣየቶም ዓሳክር ኣብ ገጾም ጡፍ በለትሎም። ኣብ መንጎ ክራይን ማርሳ ተኽላይን ድማ ቀንጸልዋ። ኣባል ከቢድ ብረት ብርጌድ 23 ወዲ ወልደሃንስ ኣብ ጉድጓድ ተኸዊሉ ተረፈ። ብጸልማት ልዕሊ 48 ሰዓታት ተጓዒዙ ብመባኣ ሰንጢቑ ወጸ። ህይወት ሕደጎ ጓል ኣርባዕተ ተጠውያ ብምውጻእ ናብ ኣሃዱኣ ተጸንበረት። መራሒ ሓይሊ ጆን ዓልን ከንቲባ ተፈርን ዕንድኩር ኣብ ቁጥቋጥን ገረብን ተኸወሉ። ምሸት ምስ ብጾቶም ተራኸቡ። እቲ ሓደ ኢዱ ቆራጽ መራሒ ቦጦሎኒ ክብሮም ክፍለ ወዲ ክፍለ ዝኸኣለ ይውጻእ ምስ ተባህለ፣ ቅድሚ እቶም ግዳይ ታንክታት ዝኾኑ ተጋደልቲ ክወጽእ ስለ ዘይደለየ እናተኸላኸለሎም ተሰውአ። መራሒ ቦጦሎኒ ወዲ ጊለ ክሳብታ ናይ መወዳእታ ደቂቕ ድሕሪ ምውግኡ፣ ብእምነት ወልደገርግሽ ንዝርከብዎም ተጋደልቲ ሒዙ እናወጸ ናብ ሰራዊት ደርግ ስለ ዝኣተወ፣ ኩላቶም ተሰውኡ። ሉላ ኣብቲ ኲናት ዝሃድኣሉ ሓጺር ህሞት፣ ኩሉ እቲ ፍጻሜታት በብሓደ ተራእያ። መሪር ውግእ ቀጸለ። ወተሃደራት ኢትዮጵያ ኣብቲ ሰጣሕ ጎልጎል ብዝነበረ ብርቱዕ ጸሓይን ሃሩርን እናተለብለቡ ፈቐድኡ ተዛሕዝሑ። ካብቶም ማርሳ ተኽላይ ዝበጽሑ ኸኣ ገለ ብብረቶም፣ ገለ ድማ ኣብ ባሕሪ እናጠሓሉ ነፍሰ ቅትለት ፈጸሙ። ዝበዝሑ ግን ምስ ምሉእ ኣጽዋሮም ተማረኹ። እቲ ካብ ጥሪ 1979 ጀሚሩ ኣብ ሰሜናዊ ምብራቕ ሳሕል ዓሪዱ ዝነበረ እዚ ውቃው ከኣ ኣብ ሓምሻይ ዓመቱ ሓመድ ድበ ለበሰ። ክቡራትን ክቡራንን ተኸታተልትና፣ ኣብ ሰለስተ ክፋላት ዘቕረብናልኩም ተጋዳሊት ህዝባዊ ግንባርን መጋቢት ናይ ጦር ሰራዊትን ኣብ ተፋጠጥ ናይ ህይወት ብዝብል ዘቕረብናልኩም ሰለስተ ክፋላት ትሕዝቶ ኣብዚ መዛዘሚ ጌርናሉ ኣለና። ዝመጽእ ግዜ ድማ ካልእ ትሕዝቶ ሒዝናልኩም ክንቀርብ ኢና። ሰሰናዩ ንኹላትና። ዓወት ንሓፋሽ!